ተዳልዩ ኣሎ። እኮ ክንሃርም ከለና እቶም ብድሕሪት ዘለና ርሕቕ ንበል። ቀሪባ ኣላ። ዛጊት ክሳብ ሕጂ ከባቢ 10 ዝኸውን በጺሑ ኣሎ ብኽልተ መኣዝናት። ሕራይ ካብ ተዓዘብቲ ሓደ። ደሓን ዞም ደቀይ፣ ቀስ በሉ፣ ቀስ በሉ፣ ቀስ በሉ። በቃ፣ በቃ። ሕጂ ቀስ በሉ ዞም ደቀይ። በቃ፣ ንፉዓት። ሕራይ። ግዜ ቁልዕነት ሓደ ካብቶም ወዲ ሰብ ዝረኣዮም ተፈተውቲ ዝኽርታት እዩ። ብፍላይ ምስ ዓበኻን ንጽህናኻ ምስ ተበከለን ተናፋቒ እዩ። ዘይምለስ ምዃኑ ኸኣ ምስ ሓለፍካዮ የተሓሳስበካ። ተዝምለስ እየ ደሪፍካሉ ኢኻ ምስ ናፍቖትካ ትም ትብል። ህጻን እታ ክኸደላ ዝግብኦ መገዲ እንተ ደኣ ርኢኻዮ ብኣ እዩ ዝኸይድ። ቅኑዕ መገዲ ክተርእዮ እንተኾይንካ ግን መጀመርያ ንስኻ ኣብ ቅኑዕ መገዲ ክትርከብ ኣሎካ። እዚ ክኸውን ድማ ዘሎካ ንቕሓትን ፍልጠትን ክዓቢ ኣለዎ። ኣብ ግዜና በብመዓልቱ ብዙሕ መደባት እዩ ዝዝርጋሕ። ኩሉ ጠቓሚ ስለ ዘይኮነ ኸኣ ቆልዑ መገዲ ዝሕብሮም ይደልዩ። ዓይነት ዝረኽብዎ ሓበሬታ ኣብ ምምራጽ ሓገዝ የድልዮም። ምኽንያቱ ዓለም ብስም ዲሞክራሲ ህጻናት ኣብ ምጥፋእ እያ ትርከብ። እምበኣር መርኣያ እዚ ክቡር ሓሳብ ዝኾኑ ዲቮራን ውሉዳ ጆናን ኢና ንሎሚ ሒዝናልኩም መጺና ዘለና። ተኸታተሉና። ዲቮራ ዘርኣይ ኣብ ሳሕል ኤርትራ ተወሊዳ ብዝተፈላለየ ዓውዲ ናይ ዲግሪን ማስተርስን ትምህርቲ ኣሜሪካ ዝተመረቐት ኤርትራዊት ዜጋ እያ። ኣብ ምንባብ ዘለዋ ድሌት ድማ እዩ ናብዚ ደረጃ ክትበጽሕ ኣኽኢልዋ። እዚ ቅዱስ ልምዲ ኣብ ቤና ተሓጺሩ ከይተርፍ ብምባል ከኣ መጀመርታ ናብ ውሉዳ ጆና ኣሰጋጊራቶስ፣ ድሮ እውን ቤኑ ክልተ መጽሓፍቲ፣ ምስ ኣዲኡ ድማ ሰለስተ መጽሓፍቲ፣ ብድምር ሓሙሽተ መጽሓፍቲ ጽሒፉ ይርከብ። ጆና ወዲ 5 ዓመት ህጻን እዩ። ኣብ ንኡስ ዕድሜኡ ክንድዚ ዝጸሓፈ፣ ኣብ ህይወቱን ህይወት ብዙሓትን ዓቢ ለውጢ ከምጽእ ከም ዝኽእል ዘጠራጥር ኣይኮነን። እዚ ሰናይ ሓሳብ ናብ ካልኦት ከምኡ ንምስግጋርን ምትብባዕን ንምባል ከኣ፣ እዚ ቡክ ኢቨንት ማለት መዓልቲ መጻሕፍቲ ኣብ ቤት ትምህርቲ ዓወት ክልቲኦም ኮይኖም ኣዳልዮሞ። እዘን ንርእየን ዘለና መጽሓፍቲ ኣብ ግሎባል ወይ ከኣ ንዓለም ለኻዊ ተፈላጥነት ዝረኸባ መጽሓፍቲ እየን። ሰለስተ ካብተን መጽሓፍቲ ክልቲኦም ኮይኖም ክጽሕፍዎ እንከለዉ፣ እተን ክልተ ከኣኒ ጆና ንበይኑ ኮይኑ ናቱ ላይፍ ስቶሪ ዝጸሓፈን ማለት እዩ። ወዲ 5 ዓመት ከሎ ሒዘ እያ ጀሚራቶ። ቅዱስ ቅንኢ ክሓድሮ፣ ኣብ ተምሃሮ ከኣ ጽልዋ ክገብር ኢላ እያ ከኣ እዚ ኩሉ ዝወሰደቶ። ቀሊል ወጻኢታት ኣይኮነን ትገብር ዘላ። መጽሓፍ ምሕታም ንባዕሉ ከለር እቲ መጽሓፍ ርኢኻዮ ኢኻ። እቲ መጽሓፍ ምሕታሙ፣ እቲ ተሸይጡ ናብ ነብርሃ ባህታ ክትገብር ምፍታና፣ ልዕሊ ኩሉ ከኣ ተምሃሮ ቅዱስ ቅንኢ ሓዲርዎም ጸሓፍቲ ክኾኑ፣ ክሪኤቲቭ ቲንከርስ ክኾኑ ዝገበረቶ፣ ኣነ ብጣዕሚ እያ ማሪኻትኒ፣ ብጣዕሚ እያ ስሒባትኒ። ኣዚና ኢና ከኣ ነመስግና። ሕጂ ኣብኣ ጥራሕ ከይሕጸር ግን ዓቕሚ ዘለዎም ኤርትራውያን ኣብ ፈቐዶ ሃገራት ከም ዘለዉ ንፈልጥ ኢና። ሕጂ ኣብዛ ዓድኻ መጺእካ ከምዚ ዓይነት ጽልዋ ምሕዳር፣ ከምዚ ዓይነት ሓገዛት ምግባር፣ ልዕሊ ኩሉ ነቶም ኣብርሃ ባህታ ትህቦ ንገለ እሱ ዓቢ ነገር ኮይኑ፣ ዝያዳ ግን ነቶም ቆልዑት ጽልዋታት ናይቶም ቆልዑት ዓብዩ፣ ብዙሓት ጸሓፍቲ፣ ብዙሓት ደረስቲ፣ ብዙሓት ካልእ ክገብሩ ዝኽእሉ ቆልዓት ናቶም ታለንት ንኸለልዩ ስለ ዝሕግዞም ኣነ ብጣዕሚ እየ ኢምፕረስ ኮይነ። ጆና ምስ ዕድሜኡ ዝኸይድ መጽሓፍ እዩ ዝጽሕፍ። ኣብ ዕለታዊ ህይወቱ ንዘጋጥሞ፣ ዝበጽሖም ቦታታት፣ ዝመሰጦ ነገር፣ ዝፈትዎ ስፖርትን ካልእን ብመልክዕ ዛንታ የዳልዎ። ኮታስ እዘን መጽሓፍቱ ብዛዕባኡን ኣጋጣሚታቱን እየን። እዚ ኸኣ ጻዕሪ ናይ ወላዲቱ እዩ። ብቐሊል መገዲ መጽሓፍ ክጽሕፍ ከም ዝኽእል ስለ ዘተባብዓቶ፣ እንሆ ጸሓፊ ኮይኑ። Deborah and Jonah, thank you. Yeah, guys. Thank you for having us. Mom goals right there. I mean, I can't. Your little face, Jonah, how excited you were watching that. I love it. እንታይ ይብለና ኣሎ? እዛ መጽሓፍ ባስኬትቦል ወይ ከዓኒ ፉትቦል እያ ትብል። ጆና ኣብ ግዜ ኮሮና ከምዚ ኩላትና ንፈልጦ ኣብ ገዛ ተዓጺና ስለ ንውዕል ዝነበርና ግዜ ነይርዎ፣ ዋላ እውን እንታይ ከም ዝገብር ስለ ዘይፈለጠ ነዛ መጽሓፍ ክጽሕፋ ወሲኑ። እዛ መጽሓፍ ከኣኒ እታ ሜን ፖይንት፣ እታ ቀንዲ ፖይንት ናይታ መጽሓፍ ከኣኒ ክልቲኡ ስፖርት ስለ ዝፈትዉ፣ ባስኬትቦል ፈቱ፣ ሳከር እዩ ዝበሃል ኣብ ኣሜሪካ፣ ኩዕሶ እግሪ ከኣ ስለ ዝፈቱ፣ ካብ ክልቲኤንሲ እንታይ ክመርጽ እያ ትብል ዘላ። My mom ኣደይ መጽሓፍ ክጽሕፍ ስለ ዘተባብዓትኒ፣ መጀመርታ ናይ ሓባር ክልተ መጽሓፍ ጽሒፍና። ኣብ ሳልሳይ መጽሓፍ ግን በይነይ ጀሚረዮ። To write a third one by myself. ምጉዓዝ ናይ ምምሃዝ ተኽእሎ እዩ ዘዕቢ። ብዓቢኡ መዛረብ ዝኾነካ ብዙሕ ባህሊ ሕብረተሰብ ክትፈልጥ የኽእለካ። ኣብ ኣተሓሳስባኻ ናጽነት ይህልወካ። ዲቮራ ድማ እዚያ ገይራ። ጆና ኣብ ብዙሓት ሃገራት ዓለምና ተዛዊሩ እዩ። እዚ ኸኣ ንመጽሓፍቱ ጽባቐ ወሲኹለን ይርከብ። So the writing the books started from us traveling the world, basically, with my son. I've been to መጽሓፍ ምጽሓፍ ካብቲ ምስ ጆና ብሓባር ኮይንና ዝተጓዓዝናዮ እዩ ዝጅምር። ክሳብ ሕጂ ኣብ 15 ሃገራት በጺሑ ኣሎ። ናብ ዝተፈላለዩ ቦታታት ዓለም ምብጻሕና ንውዕሎና ክንጽሕፎ ኣተባቢዑና። ካብ ነፍሲ ወከፍ ሃገር ታሪኻውን ትምህርታውን ነገራት ክንረክብ ክኢልና። ብተወሳኺ ባህሊ፣ ባህላዊ መግቢ፣ ርድኢትን ቋንቋን ናይ ዝተፈላለዩ ሕብረተሰብ ክንረክብ ክኢልና። በዚ ጉዕዞ ዝተጀመረ መጽሓፍ ድማ ዓለም ለኻዊ ጌርናዮ ንርከብ። So it started by traveling the world, and then that evolved into writing, and our books turned into more of a business, Tiny Global Footprints. We're a mom and son travel duo. Inspiring authors. Sharing world adventures with you and inspiring dreams. ዲቴይል ኣትዮም እቲ ዝነበሮም ግዜ ኣብ ኪባ፣ ኣብ ታይላንድ፣ ከምኡ እውን ኣብ ኤርትራ መጺኦም ከለዉ ላስት ይር፣ ጽቡቕ እቲ መጽሓፍቲ ዝጸሓፎ ማለት እዩ። ሞር ግን እተን ክልተ ዝጸሓፈን መጽሓፍቲ ማለት እዩ ንዓይ ደስ ኢለናኒ። ምኽንያቱ፣ ድፈትዎ ስፖርት እዩ። ምሻሎ ኢንጆይ ይገብሮ እዩ ነቲ ስፖርት። ካብ ክልቲኡ ምምራጽ ስለ ድስእን እዩ ነታ መጽሓፍ ክጽሕፋ ጀሚሩ። ሶ ቆልዑ ካብዚ ብዙሕ ክመሃሩ ዝኽእሉ፣ ምኽንያቱ ራይተር ክትበሃል ወይ ከዓ ዓቢ ጸሓፊ ክትበሃል ቡክ ናይ ሚእትን ገለን ክትጽሕፍ ኣለካ ማለት ኣይኮነን። እቲ ትፈትዎ፣ እቲ ኣብ ከባቢኻ ደሎ ጌርካ ክትጽሕፍ ከም ትኽእልሲ፣ ንዓይ ከዓ ዓቢ ትምህርቲ ማለት ኮይነኒ። እታ ካልኣይቲ መጽሓፍ ከዓ ከምኡ ኪሪየስ ኮይኑ፣ ኣቦይስ እንታይ እዩ ዝገብር ኣብ ስራሕ? መብዛሕትና ኣዴታትና ንርእዮ ንኸውን ኣብ ገዛ፣ ኣቦታትና ዘይንርእዮ ንኸውን ኣብ ደገ ወፂኦም ስለ ዝሰርሑ። ሶ ንሱ ከዓኒ ኣቦይስ እንታይ እዩ ዝገብር ኣብ ስራሕ ኢሉ ሓሲቡ በቃ ምሻሎ እታ መጽሓፍ ስፔሻሊ ምስ ኣንበብካያ ብዙሕ ትሪክስ እዩ ዝገብር ክትፈትዋ ኢኹም። ሶ፣ ኣቦ እንታይ ይሰርሕ ክፈልጥ ስለ ዝደለየ ነታ መጽሓፍ እዩ ጀሚርዋ። የወሊና፣ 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 የወሊና። የወሊና፣ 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 ወሊና። ወገጀራ ወሰደሪ ሳተርከቦ ወልሽካ። ኣብቲ ኣጋጣሚ ተምሃሮ ቤት ትምህርቲ ኣብርሃ ባህታ ዓይነ ስውራን ተረኺቦም ስነ ጥበባዊ ስርሓት ኣቕሪቦም ነይሮም። እዚ ድማ ብዕድመ ናይ ዲቦራ እዩ ነይሩ። ተስፋ ንዘድልዮ ተስፋ ምሃብ፣ ካብቲ ብዝተፈላለየ መገዲ ዝኣኻኸበቶ ፍልጠት ዝተምሃረቶ ትመስል፣ ኣታዊ ሽያጥ መጽሓፍቲ ንቤት ትምህርቲ ዓይነ ስውራን ኣብርሃ ባህታ እያ ወፍያቶ። ዝኾነ እንገብሮ ኣጋጣሚ መደብና ክጸብቑ፣ ዝጎደለ ሕልና ክምልኡ፣ እዚኦም እንተዝህልውዎ ክንደይ ግርም ነይሩ። ምኽንያቱ ብርሃን ጸሓይ ብዘይምርኣዮም ኣብ ብርሃን ውሽጦም ጥራይ ክኣምኑ ሓይሊ ዘለዎም ፍጡራት ስለ ዝኾኑ። እዚ እምነት እዚ ኣብ ኩሉ ክሰርጽ እዚኦም ይሃልውዎም። ንሳ ብጣዕሚ ተገዲሳትና ከመስግና ይፈቱ። ሕጂ ናይቲ መጽሓፍቲ ብናይ ዓይነ ስውራን ብሬል እንዲ ዝበሃል ሕጂ እሱ ፍሉይ እዩ። ካብዚ ናይ ሳይት ሕጂ እቲ መጽሓፍቲ ወሲድና ንሕና ኣብኡ ናይ መቐየሪ ሶፍትዌራት ስለ ዘለና ኣብኡ ብናይ ብሬል ቀይርና ኣብ ቤት ንባብ ናትና ላይብረሪ ኣብኡ ክነቐምጦ ወላ ሓንቲ ሽግር የብሉን። እቲ ኣጋጣሚ ንዓብዩን ንኡሱን ከንብብን ክጽሕፍን ከም ዝኽእል ደወል ዘስምዐ እዩ ነይሩ። ዛንታ ዴብራን ጆናን ኣብ ነፍሲ ወከፍ ስድራ ቤት ዓቢ ተራ እዩ ዘለዎም። ናይ ሓባር ስርሖም ኣብ መንጎኦም ዘሎ ፍቕሪ ከዛይድ ኣኽኢልዎ እዩ። ኣብዚ ስድራ ምሉእ ተበታቲኑ ዝውዕለሉ ዘሎ ግዜ፣ ኣብ ኣሜሪካ ኮይንካ ምስ ደቅኻ ብሓንሳእ ክትውዕል ምኽኣል ከቢድ እዩ። ዲቦራ ግን ሳላ ጥበባ ምስ ወዳ ኢሂን ምሂን ክትብል ትውዕል ኣላ። ምኽንያቱ ቀሊል ኣይኮነን፣ ከምዚ ክትብሎ ዝጸንሐት፣ ካብ ዓዲ ናብ ዓዲ፣ ካብ ኣስመራ ናብ ቦታታት ከማኒ፣ ካብ ገዛውቲ ናብ ገዛውቲ ቆልዓ ሒዝካ ክትከይድ ከቢድ እዩ። ካብ 1 ዓመት ጀሚራ ሒዛቶ ናብ ካልእ ኮንቲነንት ክትከይድ ምጅማራ፣ እዚ ንዓይ ምሻሎ ደገርመኒ ነገር እዩ። ቀሊል ነገር ኣይኮነን። So እሱ ንዓይ ደስ ኢሉኒ ማለት እዩ። And ኮሚኒኬት ክገብሩ ከለዉ ከዓ ብጣዕሚ እዩ ደስ ዝብለኒ። ብጣዕሚ ነዲኡ ዝፈትዋ፣ ይሰምዓ እዩ። እቲ ምሻሉ እቲ ክገብሮ ዕላማ ናቶም ክወቕዑ ከዓ ንሲ ብሓንሳእ ዝሰርሑ ኮይኑ ይስምዓኒ። እዚ ሰናይ ሓሳብ ካብ ማንም ዝርከብ ኣይኮነን። ንዴብራ መጽሓፍ ምጽሓፍ ጎናዊ ስርሓ እዩ። ካልኦት ዝተፈላለዩ ዓበይቲ ንጥፈታት ኣለውዋ። ጉዳይ ጆና ውሉዳ ኣካል ናብራኣ ገይራ ድማ ብፍሉይ ትሰርሓሉ። ዓቢ ብልጫ ናይ ዴብራ ንውሉዳ ባህሊ ንባብ ከተመሓላልፈሉ ምኽኣላ እዩ። ሕጂ እንታይ እዩ፣ ከምዚ ዓቢ ነገር ኣይኮነን። ወይ ኣብ ኣሜሪካ ኬድካ በጺሕካ መጺኻ ኣይኮንካን ትጽሕፍ ዘለካ። ንወጽእ ኢና፣ ሕጂ ሳመር እዩ። ሳመር ምሻሎ ክረምቲ ኣቲና ኣለና። ተምሃሮ ዕረፍቲ እዮም ደሎ። ገሊኦም ናብ ዓዲ ክኸዱ እዮም፣ ገሊኦም ናብ ቤተሰቦም ክኸዱ እዮም። So ኣብ ገዝኦም መጺኦም ኣብ ዳየሪ ከምቲ ንሱ ድገብሮም ከምኡ እዩ ድገብር ንሱ ይጽሕፍ መጺኡ። እቲ ዝገበሮ ሙሉእ መዓልቲ መጺኡ ኣብ መወዳእታ ይጽሕፎ ማለት እዩ። So ናብ መጽሓፍቲ maybe ክቕየር ይኽእል ይኸውን ንመጽኣ ማለት እዩ። ግን እቲ ዝገበርዎ መዓልታዊ ኣክቲቪቲ ናቶም መጺኦም ክጽሕፉ ከንብቡ ከኣኒ። ሕጂ ገሪምኒ፣ 44 መጽሓፍቲ ኣብዚ ዓመት እዚ ኣንቢበ እየ ክብለኒ ጸኒሑ ገሪምኒ። ኣነ ከምኡ ኣየንብብኒ። ተንበብኩስ ሓደ 10 እየ ዘንብብ፣ ንሱ ግን ክንደይ መጽሓፍቲ ኣንቢቡ ኣሎ። ምንባብ ክንፈቱ፣ ካብ ምንባብ ካብ ብዙሕ ነገር ስለ ንምሃር ኣብኡ ከዓ ንሪኦ ስለ ዘለና ማለት እዩ። ኣብ ኤርትራ ኣብ ዝመጻኻሉ እዋን እቲ ንዓኻ ኣዝዩ ዝመሰጠካ ባህሊ ናይ ኤርትራ እንታይ እንታይ እዩ? እቲ መግቢን እቲ ክዳን፣ እቲ ክሊማ። ጆናን ዴብራን ብዙሕ ነገር ኣርእዮምና ኣለዉ። ብዓቢኡ ኣብቲ ናይ መጽሓፍ ኣጋጣሚ ዝተረኽቡ ተምሃሮ መሳቱ ጆና ክጽሕፉ ከም ዝኽእሉ እዮም ኣሚኖም ከይዶም። ዝደልይዎ ሕቶታት ሓቲቶሞ፣ ንሱ ድማ መሊሱሎም። እዚ ከምዚ ዓይነት ኣጋጣሚ እንተዝደጋገም ክንደይ በሊሕ ቆልዓ ምተረኽበ። ምኽንያቱ እዚ ኩሉ ለባም ባህሊ እናሃለወና ኣብ ንባብ ግን ድኽም ንብል ኢና። ስለ ዝኾነ ተደጋጋሚ ናይ መጽሓፍ ኣጋጣሚ የድልዮና ኣሎ። ኣነ ናይ ብሓቂ ሎሚ ብጣዕሚ ሕጉስ እየ። ምኽንያቱ ቀደም ዋላ እዚኦም ተማሃሮና ሲ ብኩሎም ሕጉሳት እዮም። ምኽንያቱ ኣብ ጽሕፈት፣ ኣብ ንባብ ኣብኡ ደኣ ሓሚቕና ኢና ነይርና። ኣብዚ ሕጂ ዝረኣናዮ ናይ ሎም መዓልቲ ብጣዕሚ ኩላትና ዋላ እቶም ተማሃሮና ዋላ ኣነ ብዓቕሚ ብናተይ ድርሰት መራ ደስ ኢሉኒ። ዋላ ሎሚ ክረምቲ ዋላስ ክጅምሮ ሓሲበ። ምኽንያቱ እዚ ናይ ድርሰት ብጣዕሚ ደስ ኢሉና። በዚ ምስ ወዳ ምስ ረኣናዮ ሲ ድርሰት ዘይከኣል ይመስለና ነይሩ። ወላ መምሃራና እውን ከምኡ ብልና እንድዮም። ግን ምስዚ ናይ ቆልዓ ምስ ረኣናዮ ሲ ከምዚ ሲምፕል ነገር ኮይኑ ይስምዓና ሕጂ። ኬክ ክበልዕ፣ ናፋ ክወሃብ እዩ እቲ ናቱ ዕላማ። ግን እዚ ታሪኽ እዚ ብምፍላጡ፣ ኣቦሓጎኡ ብዙሕ ነገራት ስለ ዝመሃሮ፣ ብዛዕባ ናቕፋ ብዙሕ ስለ ዝመሃሮ፣ ስለምንታይ እዚ ሕጂ ዘሎ ሰልድና ባጤራና ናቕፋ ከም ዝበሃል፣ ካብዚ ቦታ እዚ ከም ስታርት ከም ዝገበረ ይነግሮ እሞ፣ እንታይ ኢሉ ሓስብ? በቃ ደሓን፣ እዚስ ይኣኽለኒ እዩ፣ ምሻሎ፣ እንኳዕ ደሓን ናብቲ መርዓ ምኻድስ ኣየድልየንን እዩ። ምኽንያቱ ኣብ ኣእምሮኡ እንታይ እዩ ዘሎ? ኣይከይድን እዩ፣ ግዜ ተወዲኡ፣ ኣብ ጉዕዞ ተወዲኡ ኢሉ ስለ ዝሓሰበ ማለት እዩ። ግን ኣብቲ ዝነበሮ ትሪፕ ወይ ከዓ ኣብቲ ዝነበሮ ጉዕዞ ብዛዕባ ኤርትራ ፈሊጡ፣ ብዛዕባ ናቕፋ ፈሊጡ፣ እቲ ዝፈለጦ ነገራት በቃ it's worth it፣ እዚ ብምፍላጠይሲ ዕጉብ እየ ክብል ጀሚሩ። እዞም ስድራ ጌና መገዲ እዮም ዘለዉ። ብሕጂ ዝሓስብዎ ብዙሕ ሓሳብ ኣለዎም። ዘይተበጽሐ ቦታን ዘይተበጽሐ ህይወትን ክድህስሱ እዩ መደቦም። ጉዕዞኦም ሰናይ እንተኾይኑ፣ ልቦና ዝመልኦ ሓሳብ ኣብ መዛግብቲ ዓለም ከስፍሩልና ድማ ትምኒት ኩላትና እዩ። ጽቡቕ ሓሳብ ዝሰምረሉ ዘመን ይግበሮም።